يا درة الأوطان، حبك من الإيمان. غالي فداك الغالي، يا دمي في شرياني، يا دمي في شرياني. ዝኸበርኩም ኣሕዋት፣ ተመሊሰ መፅአኩም። ከምቲ ክገልፆ ዝፀናሕኩ፣ ጭካነ ናይ ኣቦታትናን ኣባሓጎታትናን ዝተረኸበ ሓደ ኢዶምን እግሮምን ምቑራፅ፣ ብብዝሒ እኳ ኣብ መንገዲ ዝሞቱ፣ እቶም ዝተረፉ ስጋዕ በብቑሩብ ሰብ ዘርከበሎም ዝሰምዐ፣ ነቶም ኣባሓጎታት ክሪኦም ከሎ ሓንከስ እንዳበሉ ክኸዱ ከለዉ፣ እዚኦም ውግእ ዓድዋ ተቖረፁ እዮም ይበሃል ነበረ። እምበኣር ካብዚ ጀሚሩ እቲ ግዝኣት ጥልያን ይጅምር። ኣብቲ ግዝኣት ጥልያን ዝነበረ እቲ ህዝቢ ብዙሕ ናይ ምፍልላይ ኣይነበሮን። ካብቲ ጨካን ዝኾነ ጥሜትን ስደትን መግረፍትን ዘሕለፈ ዝነበረ፣ ካብቲ ናይ ንጉስ ዮሃንስ ራብዓይ ዝበሃል ናይ ትግራይ፣ ካብኡ ራህዋ ስለ ዝረኸበ፣ እፎይ ዝብለሉ ቁሩብ ግዜ ኣዕሪፉ። በዚ ዝኣክል ብዙሕ ኣንጻር ጥልያን እውን ቃልሲ ወይ ከዓ ኣንጻር መግዛእቲ ኢልካ ዝተንቀሳቐሰ ብዙሕ ታሪክ ኣይብሉን። ህዝቢ ኤሪትራ ቀሲኑ ኡፍ ኢሉ ከተማን ሃገረሰብን ዝፈላለየሉ እዋን ኮይኑ፣ ደቂ ሃገረሰብ ብብዝሒ ንከተማ ክወርዱ ጀሚሮም። ናይ ከተማን ናይ ገጠርን ፍልላይ ሽዑ እዩ ተራእዩ። እቲ ኣብ ከተማ ዝነበረ ፋብሪካታት ወይ ወተሃደር ምኽታብ፣ ጥርብሸይ ሰቒለ ንትርቡሊ እንዳበልካ እውን፣ እቲ ናይ ሶማልን ናይ ሊብያን እውን እዘን ግዝኣት እዚኣ ጥልያን ብድሕሪ ናይ ኤሪትራ ዝተረኸበ እዩ። ንሊብያ ዝኸይድ ንሶማል ዝኸይድ እኳ ብዙሕ ኣይነበረን። ምኽንያቱ ሶማል ኣሜን ኢሎም እዮም ተቐቢሎሞ። ቁሩብ ኣብ ሊብያ እንክኸውን ምስቲ ዝነበረ ሙኽታር ናይ ሊብያ ተቓላሳይ ዓብዪ ቃልሲ ኣካይዶም እዮም። ጥልያን ክሕዝዎ ዘይከኣሉ እውን ሓበሻ እዮም ሒዞሞ። ስለዚ እዚ ክኸውን ከሎ እቲ ፋብሪካን ከተማን ኣብቲ ናይ ምግምጋም 13 ናይ ምቅርራብ ውግእ ቀዳማይ ውግእ ዓለም ስለ ዝነበረ፣ ብዙሓት እውን ወተሃደር ናትና ኣብ ዓዲ ጥልያን ዝነበሩ ኣብቲ ቀዳማይ ውግእ ዓለም ተኻፊሎም እዮም። እቲ እዋን እዚ፣ እዚ ሕጂ ንጽውዖ ዘለና ዓዲ ሓበሻ ወይ ከዓ ኢትዮጵያ ኢልና፣ ኣብ ገማግም ናቱ ፍራንሳን እንግሊዝን፣ ፍራንሳ ኣብ ጅቡቲ፣ እንግሊዝ ኣብ ኬንያን ኣብ ሱዳንን፣ ከምኡ እውን ኣብ ሶማልን እያ ነይራ። እታ ሶማል ትበሃል ሃገር ብሰለስተ እያ፣ ብጥልያን፣ ብእንግሊዝ፣ ብፍራንሳ ተገዚኣ ነይራ። ፋብሪካታት ኣብ ኤሪትራ፣ ጽርግያታት፣ ወተሃደርነት፣ ታዕሊም፣ ኩሉ ክኸውን ምስ ኮነ፣ ከምቲ ዝበሃል ዕመር ዕመሮ፣ ሕደጎ ባዴላ፣ ሕረስ መሸላ ዝተባህለ እዋን፣ መብዛሕትኡ ሃገረሰብ ንከተማ ክወርድ ጀሚሩ። እቲ ሃገረሰባት ስሕዩ፣ ውሒዱ፣ ስጋዕ ማሕረስ ዝሓርስ ተሳኢኑ። ኣብዚ እዋን እዚ፣ ብጀካ እቶም ባዕሎም እንዳሰገሩ ዝመፁን ዝኸዱን ዝነበሩ፣ ካብቲ ትግራይ ኢሉ ተፈልዩ ዝነበረ ሃገር፣ ካብ ዛላምበሳን መረብን ዝበልክዎ ዶብ ተፈልዩ ዝነበረ፣ ካብኡ ትስግር መረብ ሰጊሮም ብዛላምበሳ እውን ብዙሓት ይመፁ ነበሩ። ኣብ ርእሲኡ እቲ ናይ ቤተክርስትያን ናይ ተዋህዶ ካብ 500,000 ዘይውሕዱ ካብ ትግራይ ናብ ኤሪትርያ ናብዚ ኩሉ ሃገረ ሰባት ክሕረስ ዝግብኦ ኣእትዩ። 250,000 ብጀካ እቲ ናይ ኣሉላ ዝተረፉ ንሓማሴን፣ 150,000 ንሰራየ፣ 100,000 ንኣከለጉዛይ። እዚ ብቤተክርስትያን ናይ ተዋህዶ ዝመፁ ተጋሩ ካብ ትግራይ ሰጊሮም ዝመፁ እዮም። እቲ ማሕረስ ተሓርሶ ተሳኢኑ፣ ህዝቢ ኩሉ ከተማ ወሪዱ፣ ንመዓስከር ዝኸይድ ፋብሪካ ዝሰርሕ ምስ ኮነ፣ እዞም ሰባት እዚኣቶም ብብዝሒ ኣብ ሓማሴን ይርከቡ። ብጀካ እቲ ተረፍ ናይ ራስ ኣሉላ ኣባ ነጋ ዝብልዎ ተሪፉ ዝኸደ። ጥልያን፣ ኣብ ግዜ ጥልያን ፈጺሙ ዕግርግር ናይ ሽፍታ ኹን ናይ ካልእ ዓይነት ኹን ኣይነበረን። ህዝቢ ኤርትራ ኣብቲ እዋን እቲ እውን እፎይ ኢሉ ብሃይማኖቱ ተኸባቢሩ ብኣውራጅኡን በብዘሎ ጎደብኡን ኢሂን ምሂን ኢሉ ብሓንሳእ ዝነበር ዝነበረ ህዝቢ እዩ። ዓድና እዛ ሕጂ ኤሪትርያ ንብላ ዘለና፣ ኣብታ ኤሪትርያ እተጸውዐትሉ ኣብዚ ናይ 1890 ስቴት ኤሪትርያ፣ ቅድሚ ኢትዮጵያ ኤሪትርያ፣ ኤሪትርያ ተባሂላ። ኢትዮጵያ ኣብዚ እዋን እዚ ድሕሪ ውግእ ዓድዋ ኣትሒዝካ ዝግበር ዝነበረ ኢትዮጵያ ደይጽውዓሉ ብጀካ እተን ዓዲ ሓበሻ ሃፀይ ናይ ጎጃም፣ ሃፀይ ናይ ሽዋ፣ ሃፀይ ናይ ትግራይ እንዳበለ ዝኸይድ ዝነበረ፣ ሕጂ ንደቡብ ገጽካ ኸይድካ እዚ ኩሉ ሕጂ ንጽውዖ ዘለና ንሱ እዩ። ምኒልክ ኣኪቡ ኣኻኺቡ እዚኣ ኢትዮጵያ ኢሉ ኢትዮጵያ ገይሩ። ካብ ኬንያ ተሰረቐ፣ ካብ ሶማል ተወሰደ፣ ካብ ሱዳን ተሰረቐ፣ ኩሉ ተኣኪቡ ተኣኻኺቡ እዚ እዩ ተባሂሉ ዘሎ። ብኡ ዝኣክል ከኣ ሕብረተሰብ ናይ ኢትዮጵያ ነንሕዱ እውን ዝፋለጥ ኣይመስለንን። ካብ 80 ንላዕሊ ዝበዝሕ ሕብረተሰባዊ ኣብ ኢትዮጵያ ይርከብ፣ ብጀካ እቲ ዝተፈላለየ ቋንቋን ሃይማኖትን። እዛ ንእስ ዝበለት ኤሪትራውያን ወይ ኤሪትርያ ኣብቲ እዋን እቲ ካብ ሚልዮን ዘይሓልፍ ቁጽሪ እዩ ነይርዋ ምስ ተኣከበት። ግን መብዛሕትኡ እቲ ናይ ቆላ ህዝቢ ሰበ ሰገም ስለ ዝነበረ፣ ይስደድ ይኸይድ ስለ ዝነበረ፣ ኣብ ሓደ ቦታ ኮፍ ስለ ዘይበለ ቁጽሩ ክግለጽ ኣይከኣለን። እዚ ታሪኽ ናይ ኤሪትርያ ከምዚ ይመስል ኣብ ግዜ ጥልያን። ክቡራት ኣሓትን ኣሕዋትን ኤሪትራውያን፣ ስጋዕ እቲ ዝመጽእ ዘሎ ግዜ ንቕጽሎ፣ ኣንዊሕና ንገልጾ። ንግዚኡ ኣብዚ ጠጠው ከነብሎ። ምኽንያቱ እቲ ናይ ኤሪትርያ ታሪኽ ከምዚ ኢልና ምጀመርና፣ ካብ ግዝኣት ናይ ጥልያን ኤሪትርያ ኢሉ እተጸውዓሉ፣ ሕጂ ከም ኤሪትርያ ኮይና ክንዛረበላ ስለ ንኽእል፣ ኣብዚ እዋን እዚ በዚ ዘላቶ ሕጂ ኤሪትርያ ኣብቲ ዝጀመረትሉ ስጋዕ ኣብዚ በጺሓትሉ ዘላ ከመይ ምዃኑ ኸኣ ንዝመጽእ ዘሎ ግዜ ነቶም ሰማዕትናን ነቶም ተኸተልትን ቀስ ኢልና ክንገልጽ ኢና እሞ፣ የቐንየለይ፣ ክብረት ይሃበለይ። ኩልኹም ኤሪትራውያን ደለይቲ ፍትሕን ደለይቲ ሰላምን ደለይቲ ፍቕርን ናጽነትን ሓርነትን። يا درة الأوطان، حبك من الإيمان، غالي فداك الغالي، يا دمي في شرياني. يا درة الأوطان، حبك من الإيمان، غالي فداك الغالي، يا دمي في شرياني، يا دمي في شرياني.